دفريق يا مكاني، زمن النور والعزة زماني. أرض الخير، إفريق يا مكاني، زمن النور والعزة زماني. شوف جدودي جباهم عالية، جباهم عالية، جباهم عالية. مواكب ما بتتراجع تاني، بقيف قدامه وأقول للدنيا أنا سوداني. ብዙሕ ከይከድና እምበኣር ቃላት ናይዛ ደርፊ ክትርጉመልኩም። ዓዲ ሰናይ ኣፍሪቃ ዓደይ እዩ፣ ዘመን ብርሃን ኩርዓት ዘመነይ እዩ። ዓዲ ሰናይ ኣፍሪቃ ዓደይ እዩ፣ ዘመን ብርሃን ኩርዓት ዘመነይ እዩ። ጠምትዎም ኣቦታተይ ግንባሮም ዘይደንን፣ መርገጺ ፈጺሙ ይቅየርን እዩ። ኣብ ቅድሚት ደው ኢለ ንዓለም ክነግር፣ ሱዳናዊ እየ፣ ኣነ ኣፍሪቃዊ እየ፣ ኣነ ሱዳናዊ እየ። ደርፍታት ኣለዉ ዓድና ከምዚ ጭልቓ ኣብ ጎቦ ጠቢቓ እንታይ ምዃና ፍለጠለይ ገለ ኢልካ ዝበሃል። ገሊኡ ደርፊ ከኣ ኣሎ ሓንሳብ ኣብዛ እዝንኻ ምስ ጠበቐ ዘይላቐቕ። እዚኣ ኸኣ ሓንቲ ካብኣተን እያ። ከምኡ ካልኣይቲ ኤምሲ ሃመር ዝበሃል ነይሩ ጸሊም ኣሜሪካዊ፣ ሓንቲ ደርፊ ነይራቶ፣ እዚኣ ስምዕዋ። እዚኣ ኣይትተንክፋ፣ እዚኣ ኣይትተንክፋ፣ እዚኣ ኣይትተንክፋ ጥራሕ እዩ ዝብል። ግን እቲ ዜማ ናይታ ደርፊ ካብዚ ኣብ እዝንኻ ዝጠብቕ ዓይነት እዩ። ሓደ ግዜ ንሓንቲ ቤተሰብና ከበጽሕ ከይዳ ምስ ክልተ ደቃ ጸኒሓትኒ ቡን ተፍልሕ ነይራ። ኣብቲ ቴሌቪዥን ከኣ ኤምሲ ሃመር ክደርፍ ይመጽእ ኣሎ። You can't touch this ዝብል። ሕጂ እታ ዓባይ ሓፍተ ትብሎ፣ "ዋይ ደርፈይ መጺኣ" ኢላስ ተሓጒሳ። ንሱ ኸኣ "ደርፈይ እምበር ከመይ ኢላ ደርፊ ትኾን ናተይ እያ" ኢልዋ። ክቋየቑ እዛ ቡን። እዛ ደርፊ ምስ ሰማዕኩስ እቲ ዘይብለይ ጸጉርስ ደው ኢሉ። ብሰሓቕሲ ሽንቲ ንሽንቲ ገይሩና ይበሃል። ስለምንታይ? ሽንቲ እንታይ ኣምጽኦ ምስቲ ሰሓቕ? ደርፊ እውን ከምኡ እዩ። እቶም ዝፈልጡ ናይ ሳይኮሎጂ ገለመለ ንሳቶም እዮም ከምኡ ዝብሉ። ኣነ ኣይኮንኩን ከምኡ። ኣነ ነግረኩም ጥራሕ ዘለኹ ዘንበብክዎ። እግሪ ተኽሊ ቆልዑት ምሽ ኣለዉ ዕሸላት። ሓንቲ ዘይፈልጡ ግን ሙዚቃ ከቢድ ህርመት ዘለዎ ክሰምዑ ከለዉ ይወዛወዙ፣ ይወሳወሱ፣ ይንቀሳቐሱ። ስለምንታይ እዩ? ንምዃኑ ግን እዚ ነገራት እዚ ፈሊጥናዮ ኣይፈሊጥናዮስ እንታይ እዩ ክዓብሰልና? ብዙሓት ሰባት ኣለዉ ከምኡ ዝብሉ። ሕጂ ዝኾነ ፍልጠት እንታይ ክዓብሰለይ፣ እዚ እንታይ ኣድልዩኒ፣ ኣየንብቦን እየ፣ ክፈልጦ ኣይደልን እየ ገለ ዝብሉ ኣለዉ። ኣነ ከም ዝመስለኒ ግን እዚ ከምዚታት ኣብቲ ሓንጎልና ሰፊሕ እንዲ እቲ ሓንጎልና። እዛ ንእሽተይ ኮምፒውተር እኳ ክንደይ ሜሞሪ ትሕዝ ዘላ፣ እቲ ሓንጎልና ክንደይ ከም ዝሕዝ ሕሰብዎ። ሕጂ ብዙሕ ጥርሑ ቦታታት ኣለዉ። ንዑ ክትመልኦ ኣለካ ብዝኾነ ፍልጠት። ምኽንያቱ ፍልጠት ኣብ ርእሲ ዘለካ እንተዝውስኹኻ ዝበሃል ኣበሃህላ ኣሎ ኣብ ሃገርና። ንገለ ነገርስ ትጥቀመሉ ኢኻ። እሞ ብዙሕ ብዝፈለጥካ ኣድማስካ ይሰፍሕ፣ ፐርስፔክቲቭ ናትካ ብጣዕሚ ሰፊሕ እዩ ዝኸውን። ኣብዛ ዓለም ከኣኒ ሎንሊ ኮይኑ ይስምዓካኒ፣ ትሕትና ከኣ ይምህረካ። ዘይትፈልጦ ክትፈልጥ ከለኻ ለካስ እዚ እባ ኣሎ እዩ ኣነ ዘይፈልጦ፣ ለካስ ካልእ ሰብ እባ ኣሎ እዩ ትብል። ካብቲ ጃህራ ትወጽእ፣ ካብቲ ደምደም ትወጽእ፣ ካብ ብዙሕ ነገራት ወጺእካ ኣብ ቁም ነገር ወይ ኣብ ነፍስኻ፣ ነፍስኻ ክሕጉሰካ ዝኽእል ነገር ወይ እልይ ከብለካ ዝኽእል ካብቲ ሕማቕ ኩነታት ኣብ ከምኡታት ትኣቱ ከለኻ እሱ እዩ ናይ ጥዕና መገዲ፣ ናይ ሓንጎል ጥዕና መገዲ ዝድርኸካ። እሞ ንሕና ኩሉ ግዜ እንታይ ይዓብሰልና እንዲና ንብል፣ እዚ ብኮታት ኣብ ሓንጎልና ዘሎ ንዑ እዩ ዝዓብስ። ዝኾነ ፍልጠት ክትመልኦ ከለኻ ከምዚ ታኒካ እንድሕሪ ጥርሓ ኮይና ድምፂ ትገብር። እቲ ሓንጎልካ ግን ሱቕ ኢልካ ክትመልኦ ከለኻ ፍልጠት ሽዑ ኢኻ ክትግንዘብ ትጅምር። ክንዮ ኳሕኳሕ፣ ክንዮ ደው ምፍሳስ ካልእ ዓለም እባ ኣሎ እዩ ትብል። ሙዚቃ ክንሰምዕ ከለና እዚ ጉዝባምፕ ዝበሃል ብእንግሊዝ ከምዚ ተጎሮ ዓይነት ምሽ ወፀካ ሓፍ ይብል እቲ ቆርበትካ። ስለምንታይ? ንብዓት እውን ክመፀካ ደሊ ሕንቕንቕ ትብል። ስለምንታይ? ኣብ ሓንጎልካ ሓደ ሸነኽ ኣሎ፣ ናይ ሓጎስ ዝምዝግብ ሸነኽ ኣሎ። ንሱ ሕጂ ክሕጎስ እንከሎ ዝልእኮ መልእኽቲ እዩ እዚ። ኣብ ንብዓት ክቕየር፣ ኣብ ሰሓቕ ክቕየር፣ ኣብ ሓጎስ፣ ኣብ ብዙሕ ነገራት ክቕየር ይኽእል እዩ። ሕጂ እዚ ከምዚ ሙዚቃ ወይ ገለ ደስ ዘብሎ ክሰምዕ ከሎ፣ እዚ ክምዝግብ ከሎ፣ እዚ ነርቭ ናትና ፔራሲሞፓቲክ ይበሃል። እሱ ሕጂ መልሲ ይሰድድ። ከምዚ ሙዚቃ ገለ ክትሰምዕ ከለኻስ ከምዚ ግንዖ ወይ ስልማት ዝወሃብ ዘሎ ኮይኑ ስለ ዝስምዖ፣ ንሱ እቲ ናይ ሓጎስ ምልክታት ኣብ ገጽካን ኣብ ኣካላትካን ዝረአ። እሞ ሙዚቃ የሐጉሰካ ወይ የጉህየካ ወይ የስተንትነካ፣ ሓንጎልካ ከኣኒ ብኡ መሰረት ምላሽ ይህብ። እታ ዝኸፍአት ዘላ ግን ሙዚቃ እዞም ገለ ገዛእቲ ከም ፕሮፓጋንዳ ክጥቀምሉ ከለዉ ወይ ብዙሕ እያ ትጎድእ። ምኽንያቱ በቲ ሙዚቃ ምስ ተለዓዓልካ ሓንሳብ ኣጂቴት ምስ ገበሩኻ ኣብ ዝኾነ ነገር ስቕ ኢልካ ተደሪኽካ ኢኻ ትኣቱ። በሎ ጉመዶ ቅርድዶ ገለመለ ዝብል ደርፊ ንሰብ ብኸምኡ ጌርካ ከተናውጾን ከተለዓዕሎን ዓብ ሓደጋ ዓብ ጉድኣት እዩ ነቲ ሕብረተሰብ። ኩሉ ግዜ ስርሐይ ኢልካ ብኸምኡ እንድሕሪ ትሰርሕ ኮንካ ከድልየካ ከሎ ኦኬ ብሓቂ ተለዓል። ግን ኣብ ዘየድሊ እንዳኣቲኻ ከለኻስ ብስምዒት ጌርካ ነቲ ሰብ ኣብቲ ጌጋኻ ኣብኡ ከተርዕሞ ከለኻ ጌጋ እዩ። ሜሎፋይል ዝበሃል እውን ኣሎ፣ ናይ ሙዚቃ ፍትወት ወይ ህርፋን ናይ ሙዚቃዊ ድምፂ ጥራሕ ዝፈትዉ ሰባት ኣሎ፣ እቲ ድምፂ ክሰምዑ ደልዩ። ብሕልፊ ኣብዚ ግዜና እንድሕር ሪኢኹም ከምዛ ጌርካ፣ እዛ ኢርፎን እንድሕር ጌርካ መስምዒ፣ ካልእ ኩሉ ሰብ ተዓጺኻ ኢኻ ዘለኻ፣ ንበይንኻ ዓለም ኢኻ ዘለኻ። ኣብ ቁም ነገር እንዳዛረብካ ኮለኻ፣ እዛ ቴሌፎን ኣልዒልካ ከምዚ፣ ከምዚ፣ ከምዚ ምግባር፣ እዚኣ ነውሪ እያ፣ ነውሪ እያ። ንዓኹም እዩ ዝግድሰኒ፣ ናይ ካልእ ናይ ዓለም ዶ ሕጂ ክሓዊ ኮይነ፣ ንዓኹም ክመኽረኩም ዝደሊ፣ ኣብዚ ሶሻል ሴቲንግ ንሳ እንተ ትገድፈት ሓይሽ መስለኒ። ምስ ሰብ ክትከውን ከለኻ ከኣ ኢርፎን ምግባር፣ it's rude። ናይ መጨረሻ ሩድ እዩ። ከተዕልለወልካ ሓደ ሰብ መጺእካዮ ወይ መጺእካስ እዝኒ ጌርካ ንስኻ ኣብ ካልእ ሓንጎልካ እዝንኻ ኣብ ካልእ እንድሕር ኣሎ፣ ዋላ ፍርቂ እዝኒ ከማን ኣይትገድፈሉን። ሕጂ ስምታይ ደኣ መጻእካ ኣሎ፣ ከይተራኸብካ ዘይተርፍ። ብዛዕባ ደርፊ እንድየ ክዛረብ መጽየ ሎሚ፣ ሕጂ እውን ኣብታ ደርፈይ ክምለስ። ኣብዚ ዲያስፖራ ብዙሓት ደረፍቲ ኣለዉ፣ ግን ጸገም ኣለዎም። እቲ ጸገሞም እንታይ ይመስለኩም? ኣነ እዛ ሲንተሳይዘር ኣይፈትዋን እየ። ሰብ ሙዚቃ ክጻወት ከሎ ከበሮ ዝወቅዕ ብኢዱ ክንዲ ሃንዛ ዝኸውን ገይሩ ከላድዶ ከሎ ከበሮ ከምኡታት እየ ዝፈቱ። ኣንስቲ ዕልል እንዳበላ ሙዚቃ ዝጻወት ክራር ዝወቅዕ ብኢዱ እንዳርኢኹ ከምኡታት እየ ዝፈቱ። ኣብ ሓቲ እንተኾይኑ ግን ሲንተሳይዘር ንምንታይ ኣድለየ? በዓል ከበሮ እንተደሊኻስ ከበሮ ዝወቅዕ ኢልካ ዝኾነ ከባቢ ከድካስ ካብ ዝኾነ ከተምጽእ ትኽእል ኢኻ። ዝደለኻ ዓይነት ዝያዳ ምበለጸ ነይሩ። ሕሰቡላ እዞም ሙዚቀኛታት ዘለኹም። እቶም ሳክስፎን ትወቕዑ ኸኣ ሶሪ ኣይትሓዙለይ ከምኣ እያ፣ ግን ኣይተንውሕዎ። ቁሩብ እታ ምኽሪ ክበኩም ዝኽእል ሲ ነዊሕ ክኸውን የብሉን። ሓጺር፣ ሓጺር፣ ሓጺር ኖት፣ ሓጺር ኖት ክትኣቱ ኮላ ምቕረት ኣለዋ። ከምዛ ጸብሒ ሓጻር ዝበሃል ሕጽር ዝበለ ምእታው ክኸውን ከሎ እቲ ሙዚቃ ብጣዕሚ ትገብር። ግን ክትዕብልሎ ኮላ ነቲ ደርፊ ወይ ምስቲ ቃና ዜማ ናይቲ ደራፋይ ንዕኡ እንዳሰዓበት ከመይ ኣለኺ ክበሎ ቱ ቱ ቱ ቱ ትብል እንተኾይና ብድሕሪኡ፣ እንደ ኣነ ይፈትዎን እየ። እዚ ናተይ ፍርዲ እዩ፣ ክሪቲክ እየ ዝገብር ዘለኹ። ሕጂ እዛ ናተይ ተተቐበልኩም ሕሸኩም እብል ኣነ፣ ከምኡ መስለኒ። ምኽንያቱ ሓደ ደራፋይ እንከሎስ ስለምንታይ እቲ ሳክስፎን ዋላ ገለመለ ዝወዳደሮ? መዳመቒ ክኸውን ዘለዎ ብድሕሪት ነቲ ደርፊ እምበር ንሱ ክዕብልሎ የብሉን። ወልቶም ኣቀናበርቲ ድኹም ትበሃሉ ንሶም እዮም ክዕርይዎ ዝኽእሉ መስለኒ። እሞ ከምቲ ሳዕስዒትን ደርፍን ጓይላን ንፈትዎስ እቲ ሙዚቃና ኣይማዕበለን። ኣይማዕበለን ጥራሕ ዘይኮነ ይሰሓግ እዩ ዘሎ። ሕጂ ሓደ ካብቲ ከምኡ ዝገብሮ ዘሎ እንታይ እዩ? ኣብቲ ኣመራርጻ ንኣብነት ከምዛ ክብለኩም ዝጸናሕኩ ሓደ ክንዲ ሃንዛ ዝኸውን ኢዱ ኣምጺእካ ከበሮ ውቕዓለይ ክትብሎ እንዳኸኣልካ ከለኻ ስለምንታይ ኢኻ ሓደ ስቕ ኢሉ ጠፍ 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 ኣቢሉ ቲም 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 ጥራሕ ዘብል ተምጽእ? ኣብኡታት ምርጫ ክድልየና እዩ። ኳሊቲ ናይ ሰብ፣ ኳሊቲ ናይ ሙዚቃ ጓይላ ጓይላ ክኸውን ኣለዎ። ከምዛ ትርእያ ዘለኻ፣ ከምዛ ኣብኣ ዘለኻ ኮይኑ ክስምዓካ ኣለዎ። እሞ እዛ ከበሮስ ደቂ ከተማ ቅርባ የብሉን። እዞም ደቂ ሓረስቶት ደኣ ሃብዋ፣ ጽቡቕ ገይሮም ከላድድዋ ምእንቲ። እዚ ትርኢት ናይ ቴሌቪዥን ናይቲ ዞባና፣ ሱዳን፣ ኢትዮጵያ፣ ሶማል፣ ጅቡቲ፣ ኤርትራ ገለ ክርኢ ከለኹ፣ እቲ ናይ መንግስቲ ቴሌቪዥን ምስቲ ፕራይቬት ኣብዚ ቪድዮ ገለመለ ዝወጽእ ፈጺሙ ኣይዳረግን፣ ኣይወዳድሮን ከማን። ድሕሪት እዩ ዘሎ እቲ ቴሌቪዥን። እዚ ፕራይቬት እንዳበለጸ ከይዱ። ገሊኡ ናይ ቴሌቪዥናት ኣሎ፣ ሕጂ እቲ ዘውጽእዎ እቲ ፕሮግራም፣ እቲ ቀራርብኦም ገለ መለስ፣ እምቧእ፣ እዛ ነጋሪት ካብቲ ቴሌቪዥን ስቴሽን ትሓይሽ ኮይኑ ይስምዓኒ። እጋገ ዘለኹ ዋላ ኣብዚሐዮ መስለኒ። እንደይ ደሓን ኣቕረበሉለይ እንድሕር ኣብዚሐዮ። ናይ ቁም ነገር እንታይ ንምባል እየ፣ እቲ ቴሌቪዥን ናይ መንግስትስ ብዙሕ ዓመታት ኣለዎ። ስለዚ ካብኡ ንላዕሊ ዝበለጸ ክኸውን ኣሎ። ኣብ ፕሮግራም ኣቀራርባ ኮይኑ፣ ኣብ ኩሉ ነገራት ክኸውን ኣለዎ። ኣብ ኤርትራ ግን እንድሕር ርኢና ብሕልፊ እቶም ዘድንቖም ኣርቲስት ዘለዉ ሕጂ እዞም ግራፊክ ኣርቲስት፣ እዚ ናይ ስእልታት ዝገብሩ ሰባት ኣብኡ ብጣዕሚ፣ ብጣዕሚ፣ ብጣዕሚ ኣማዕቢሎም ኣለዉ። ማሻኣላህ እዩ ዘብል። ብራቮ እዞም ግራፊክ ኣርቲስት፣ ጽቡቕ እዮም ትኸዱ ዘለኹም። ኣብቲ ሙዚቃታት እንድሕር መጺና ግን ዝኾነ ከባቢ ወይ ዝኾነ ወረዳ ወይ ኣውራጃ ነናቱ ብልጫታት ኣለዎ እንድዩ። ሕጂ ንዓይ እንታይ ትመርጽ እንተትብሉኒ፣ እዛ ሻምብቆ ምሻላ ብጣዕሚ እየ ዝፈትዋ። ሻምብቆ ካብቲ ዝሰማዕኮ ናይ ዓንሰባ ደስ ይብለኒ። እዚ ላዕለዋይ ዓንሰባ፣ ኡይ፣ ብጣዕሚ ጽቡቕ እቲ ኣወቃቅዕኦም። ዳሕራይ ከኣ ማሻኣላህ ድልዱላት እንድዮም፣ እንዳነጠሩ ክወቕዑ ከሎ ብጣዕሚ ደስ ይብለካ። መዓን ንሳ ኣይትንጠራን እያ፣ ከምዚኣ ኢልካ ቂናን ተዓጺፍካ ኢኻ ትገብራ። እዚ እምብልታ ከኣኒ ኣብ ኣኮሎግዛይ ጽቡቕ ኣሎ። ኩዳ፣ ዓረዛ፣ ኣናግር። ክራር ግን ካብዚ ታሕተዋይ ዓንሰባ ባርካ ኣብ ካልእ ክትከይድ የብላን። ንሳቶም ጎይቶታ እዮም እታ ክራር። ከምቲ ልማድካ ወይ ከምቲ ድሕረ ባይታኻ ድዩ ዝበሃል፣ ከምኡ ናይ ግድነት ኣይኮነን። ግን ገለ ገለ ከባቢታት ብገለ ገለ ብልጫታት ይፍለጥ እዩ። መብታ ቀንዲ ክሰይ ክመልሰኩም። ንሕና ከም ህዝቢ ሓደ ናሽናል ደርፊ የብልናን። የብልናን ሓደ ደርፊ። ሓንቲ ደርፊ ምስ ተደርፈት ከምዚ ሲንጋሎንግ ዝብልዎ ኩሉ እቲ ህዝቢ ነቲ ደራፋይ ኣሰንዩ ወይ ብሓንሳብ ኮይንና ክንደርፍ ኣይንኽእልን ኢና ከምኡ። ኢላ ደቂ ሓደ ወረዳ ወላ ደቂ ሓደ ኣከባቢ ተኣኪቦም ክደርፉ እንተኾኑ ኩሎም ዝፈልጥዎ ሓደ። ግን ከም ኤርትራውያን ኣብ ካልእ ቦታ ተራኺብና ኩላትና ክንደግማ ንኽእል ደርፊ የብልናን። ኩሉ ህዝቢ ኣብ ከምኡ ኣለዎ። ናሽናል ሶንግስ ከምዚ ካብቲ ናይ ያታ ናቶም ዝመጽእ ወይ ድሕሪ ነጻነቶም ኮይኑ ወይ እቲ ግዜ ምስ ረኸቡ ኣድሂቦም ዝሰርሕሉ እቶም ኣርቲስታት ኣስተዋጽኦ ዝገበሩሉ ደርፍታት ኣለዉ። ከምዚ ሕጂ እዞም በዓል ሴንትራል ኣሜሪካ ገለመለ ጓንታናሜራ ዝብል ደርፊ ምሽ ኣሎ። ንዓ ዘይደርፍ ሰብ የለን፣ ኩሉ ሰብ እዩ ዝፈልጣ። ናይ ሱዳን ደርፊ ንኣብነት ሕጂ እዚ ናይ ኣፍሪቃ ብዛዕባ ኣፍሪቃ ዝደረፈስ እንድዒ ከም ሱዳን ዝደረፈ ዘሎ ይመስለኒ። እቶም ውሩያት ደረፍትስ ብዛዕባ ኣፍሪቃ እንተወሓደ ሓንቲ ደርፊ ዘይደረፈ ዘለዎም ኣይመስለንን። እቶም ውሩያት እንድሕር ኢና ወርዲ መዓት ደርፊ ነይርዎ ናይ ከምኡ ናይ ኣፍሪቃ ኣይሎሞምባ ዝብል ደርፊ ነይርዎ፣ ናይ ንክሩማ ዝብል ደርፊ ነይሩ፣ ካልኦት ዝደረፍዎ ኩሉ እዚ ሪቮሉሽነሪ ኤጅ ስለ ዝነበረ ኣብቲ 60ታት ክሳብ መፋርቕ 70ታት ዝነበረ ናይ ሰውራ መንፈስ እዩ ነይሩ ኩሉ እቲ ዞባ። ሕጂ ሽዕኡ ምድንጋጽ ነይሩ። ንክሩማ ኣበይ ከም ዘሎ ከማን ኣይፈልጦን ነይሩ ሰብ፣ ግን ይደናገጽ ነይሩ ምስኡ። ቼጉቬራ ኣበይ ከም ዘሎ ይንፈልጦን ነርና፣ ግን ንደናገጽ ነይርና ምስኡ። ሕጅስ እቲ ኢንተርናሽናሊዝም ሽዕኡ ነይሩ ዝያዳ ካብዚ ሕጂ ዘለዎ። ሕጂ ኤሮፕሌን በዚሑ፣ መገሻ በዚሑ፣ ባህልታት ክንፈልጥ ጀሚርና፣ ክንገይሽ ጀሚርና፣ ግን እቲ ሓንጎልና ድሕሪት ተመሊሱ። ኣብቲ ሽዑ ዝነበርናዮ እንፍታሕ ወይ ንኻልኦት ክትፈልጥን እንታይነትካ ከተፍልጦምን እዚ ጻዕርታት እዚ ዳርጋ ተሪፉ። ማሕበር ተማሃሮ ዝበሃል ነይሩ፣ ኩሉ ሌፍቲስት ዝተሰርዐ እዩ፣ ሪቮሉሽነሪ እዩ ነይሩ። እቲ ማሕበር ተማሃሮ ምስ ናይ ዓለም ማሕበር ተማሃሮታት ይራኸብ። እቲ ጻዕሮም ተዘከረ ዘሎ፣ ሃሲሱ ዘሎ እዩ። እቲ ዝገብርዎ ዝነበሩ ኣስተዋጽኦ ኣብቲ ሰውራ ኤርትራ፣ ኣብቲ ንቕሓት ናይ ሰብ፣ ኣብቲ ናይ ህዝባዊ ሸነኻት ርኽክብ፣ ናይ ዲፕሎማሲ ኮይኑ፣ ናይ ፖለቲካ ኮይኑ፣ ብዙሕ ኣስተዋጽኦ ገይሮም እዮም። ግን ከምቲ ዝተገብሮ ኣይዝረበሉን ዘሎ፣ ተረሲዑ። እንተ ከመይ ኢለ ኣብዚ መጺአ ሕጂ ብዛዕባ ደርፊ እንዳዝዛረብኩ? ርኢኹም፣ ኩሉ ዝተኣሳሰረ ድዩ እቲ ነገር? ኣብዚኣ ከይበልካ ኣብዚኣ ትነጥር። ኣይትሓዙለይ። ዓመትን 4 ወርሕን ገለ ገብር እዛ ናይ ሳሙኤል ዘርእዝጊ ዘውጻእኩዋ ደርፊ ብዛዕባኣ እያ ነይራ። ሓንቲ ክትርእይዋ ትደልዩ ኣብ ላዕሊ ሊንክ ክገብረልኩም እየ፣ ኣብ ታሕቲ እውን ሊንክ ኣብኡ ክገብረልኩም እየ ክትርእይዋ ምእንቲ ብዛዕባ ሙዚቃ እሳ እውን። ሕጂ እቲ ክብሎ ደልየ ዘለኹ እዚ ህዝባዊ ደርፊ ንምንታይ ዘይህልወና? እቶም ደረፍቲ ከምኡ ክትገብሩ እየ ዝብድሃኩም ዘለኹ። ዋላ ተሓባቢርኩም ኮይኑ እዚ ኮላቦሬሽን ምሽ ኣሎ ምስ ካልኣይ ኣርቲስት ካብ ካልእ ቦታ ገለ ጸዊዕካ ሃገራዊ ደርፊ ስለምንታይ እዚ ምጉጅጃል ክልላይዜሽን እዩ። ናይ ሙዚቃን ናይ ገለን ክልላት ኮና ተሪፍና። ባይ ዘ ወይ ካብታ ናይ ጂኦግራፊ ክልል ክንሃድም ናይ ቋንቋን ናይ ካልእ ሃለውለውን ክልል ኮና ተሪፍና። ኤኒወይ ክልላይዜሽን ኦፍ ኤሪትሪያ በልዋ። ብኡ እየ ከኣ እዛ ደርፊ ናይዚ ኣብ መጀመርያ መእተዊ ዘስማዕኩኹም ናይ ሱዳን ደርፊ ንዕኡ ዘኻኺራትኒ። እቲ ብዛዕባ ኣፍሪቃ ኮሪዑ ኣነ ኣፍሪቃዊ እየ ኣነ ሱዳናዊ እየ ኢሉ ክደርፍ ከሎስ ደስ ኢላትኒ እታ ደርፊ። ብስምዒት ይደርፋ ስለ ዝነበረ ድምፁ ከኣ ጽቡቕ ድምፂ እዩ። ንምንታይ ከምኡ ዘይህልወና? ኣፍሪቃ ኣፍሪቃ ሃገራችን ኣፍሪቃ ዝብል ኣለና ደርፊ እንታይ? ሕጂ ግን ኣለና ድሓን ነዚ ግዜ ምስዚ ግዜ ዘካይደና እታ ብልጽቲ ደርፊ ዝብላ ንኣብነት እናተልኩም እዚኣ። እዚኣ ሽግራ ግን እንታይ ይመስለኩም? ከምዛ ናይ መሓመድ ወርዲ ክትከውን እያ። እዚ ወርዲ ደሪፉ ነይሩ ሓሪስና ወፋሪስና ትብል ናይ ውዳሴ ናይ ንሜሪ ደርፊ ነይራቶ። ሓሪስናስ ጅግናና ሓላዊና ገለመለ እንዳበለ እዩ ነይሩ። ንሜሪ ምስ ተኣሰረ ፈሪሁ መስለኒ ዋላ ገዲዶም ኣይፈልጥን ተጸዊዑ ድረፋ ተባሂሉ ቀይሩ ደሪፍዋ። ላ ሓርስና ዋላ ፋርስና ኣይ ጅግናና ኣይ ሓላዊና ኢሉ ግልብጥ ኣቢሉ ደሪፍዋ። ድሕሪ ክንደይ መዓልቲ እቲ ባብ ከረን ኑር ስልጣን ክርከብ ካብ ለንደን ንሱዳን እንዳተመልሰ ከሎ ቀዛፊ ዓርኩ እዩ ነይሩ ንንሜሪ ሽዑ እታ ነፋሪት ኣውሪድዋ ብሓይሊ ኣብ ሊብያ። ነዚ ባብ ከረን ኑር ቀርፊዱ ኣሲሩ ነቶም ብጾት ናይ ንሜሪ ኣረኪብዎም። ተመሊሶም ነቶም ኣድማ ገይሮም ዝነበሩ ሰባት ከኣኒ ኣሲሮሞም ከይዶም ንንሜሪ ኣውጺኦሞ። ሽዑ መሓመድ ወርዲ መጺኡ ሓርስና ወፋርስና ኢሉ ከኣኒ ኣብታ ናይ ቅድም ዝነበረት ኣብኣ መሊስዋ። ሕጂ ከኣኒ ይንበረልና እወ ይንበረልና ብዛዕባ ይኮንኩን ዝዛረብ ዘለኹ ከምኡ ከይመስለኩም ዝግቦ ገለ ዝገብር ዘለኹ ኮይኑ ከይስምዓኩም ናይ ብልበ እየ። ንበረልናስ ዋእ ጸላኢና ኣይንበር። እዚ ሃይለ ስላሴ ቀደም ምሽ ከምኡ ብሎ ነይሮም። እንደ ማቱሳላ እንደ ኣብርሃም ዕድሜህን ያርዝሞ ኣምላክ ዘለኣለም ዝብል ነይሩ። ዕድሜኻስ ከም ማቱሳላ ይኹን ከም ኣብርሃም ይኹን ንዘለኣለም ንበረልና ብልዎ ነይሮም ንሃይለ ስላሴ። ሕጅስ ሎሚ ተጀመረ፣ ቀደም ተጀሚሩ እዩ እሞ ይንበረልና። እዚኣ ሕጂ እንታይ ሽሙ እንድያ? ናሽናል ኣንተም እንድየ ዝዛረብ ዘለኹ፣ እዚ ሃገራዊ መዝሙር፣ ከም ናይ ዳች ኣይብላን፣ እዞም ናይ ሆላንድ ከምታ ናቶም ኣይኮነትን። ምኽንያቱ ኣብ ዓለም እታ ዝኣረገት ናሽናል ኣንተም ዘላ 500 ገለን ዓመታት ጌራ ኣላ። ስለዚ ዝኣረገት ትበሃል ኣብ ዓለም ንሳ እያ። ናትና ሓዳስ እያ፣ 30 ዓመት ገለመለ ጌራ ኣላ። ፍርቂ ህዝቢ ኤርትራ እውን ኣይፈልጣን እዩ። ስለዚ ግዜ ክትወስድ እያ ንሳ። ክሳብ ሽዑ ንበረልና፣ ክሳብ ኩሉ ሰብ ዝፈልጣ። ሕማቕ ኣይኮነን፣ ጽቡቕ ፋል እዩ። ኤርትራ ዘማእከለ ደርፍታት እንተዝህሉ፣ ዋላ ካብ ኩሉ ቋንቋታት ሓዋዊስካ ኣብ ሓደ ደርፊ ተገበርካ እንታይ ከይብለና? ዋላ እቲ ህርመት ናይቲ ከበሮታት ከማን ሓዊስካ ኣብ ሓደ ተገበርካ እንታይ ከይብለና? ከምኡ ዘድልየና ካብ ሸፈጥ ክንወጽእ ምእንቲ፣ ተትሽዓተ ብሄርናት ገለመለ ክብሉ እኮ ልብና ኣሕሪሮምና። ሞዛ ብድሆ ንኹልኹም እዞም ሙዚቀኛታት ዘለኹም፣ ኩልኹም እዞም ዝፈልጠኩምን ዘይፈልጠኩምን። ሕጂ ከኣኒ ኣብ መጨረሻ ብትማሊ ድዩ ብቕድሚ ትማሊ ርእየ ሓደ ሜሮን እስቲፋኖስ ዝበሃል ኣሎ። ናይ ቦብ ማርሊ ክሳብ ክንድዚ ኮንኩ ናብ ቦብ ማርሊ፣ ግን እዛ ደርፊ ምስ ረኣኹስ ደስ ኢላትኒ። ናይ ሓሊብ መንተል ናይ ገለመለ ደርፍታት ጓይላ ንሱታት ኣዘኪሩኒ። ኦ ኣና ከንዶየ ስርበይ ብነስአኒ እሱታት ዘኪረ። Don't worry about a thing, 'cause every little thing is gonna be alright. Singing, don't worry about a thing, 'cause every little thing is gonna be alright. Rise up this morning, smile with the rising sun. Three little birds. ትፈልጥዎ እንተለኹም እስከ ኣላልዩኒ። ዓቢ ዓብደላ ዝበሃል ነይሩና እንድዩ፣ ወድ ምራነት ዝበሃል ኣሎ፣ ደራፋይ ሓደ ናይ መጨረሻ ክኢላ እዩ። ካብቲ ደርፊ ናቱ ኢሞርታል ገይርዎ፣ ከም ብሓድሽ ሓዲሱ ኣውፂእዎ። መብዛሕትኦም እዞም ኣዝመሪኖ ቀደም ዓበ ቁሩብ ኣብታ ማተኣ ጀሚሩ ነይሩ እንድዩ፣ ወዲ ኸረን ገለመለ ብልዎ ነይሮም። ዳሕራይ ከኣ ኣልኣሚን ዓብደለጢፍ ወዲ ኸረን ብሉ፣ ንኣነ ከኣ ኣይእርሞምን እየ። እወ፣ ናትና ኣይብሉ። እንታይ ኣለና? ኮንፊስኬት ንገብሮ፣ ወሪስና ይውረስ ከም ካልኦት። ሰብ ግንዳዕ ማዕለይሽ ኣልኣሚን ነሳእናዎ ከሌና። ሕጅስ ወሪስና ኢና ኣልኣሚን። ወዲ ኸረን ክብሉኒ ከለዉ ኣይእርሞምን፣ ደጊመ እኮ ኣየራጉደሎም። እወ፣ ኣብ ሕለ ሶዳን ተወሊዱ እንዲ ዓብዩ ግዲ ገለመለ እየ ዝብሎም። ደረፍቲ ብዙሕ ጽልዋ እዮም ዝገብሩ። ዑስማን ዓብደርሒም ሓንቲ ደርፊ ነይራቶ። ጸላም ብሮት ዘላታ ናብ ምዕጉርታ ዝብል። እዘን ኩለን ኣዋልድ ኩሕሊ ጌርካ ጦቕ፣ ኩሕሊ ጌርካ ጦቕ፣ ኩላተን ጸላም ብሮት ኮይነን። ዳሕራይ በዚሑ መስለኒ እዚ ናይ ክስታይ ኣብዚ ክገብራ ጀሚረን፣ ኣብዚ ክገብራ ጀሚረን። እቲ ገጸን ኩሉ ብሮት ንብሮት ገይረንኦ። ኣይ፣ ኢድካ ሃብካ ወዲ ዓብደርሒም ይብልኦ ነይረን ኣንስቲ። ንኣብነት ወዲ ገብሩ። ወዲ ገብሩ ነዚ ቃልሲ ንገብሮ ዘለና፣ እዚ ሕጂ ቃልሲ ሸፋቱ ቁም ነገር ዘይብሉ ገለ ዝበሃል ዘሎ። ወዲ ገብሩ ገሊጽዎ፣ እቲ ቃልሲ ስለምንታይ ምዃኑስ ብሓንቲ ደርፊ ገለ ቃላት ገሊጽዎ ነይሩ። ተኾርሚኻ ሞቴ፣ ኣሳፊሕካ ሞቴ፣ ንዓናይ ንሜዳ ንሓደ ዓመት እየ ይብል ነይሩ። የማነ ገብረሚካኤል ከኣ እዚ ኩሉ ሕጂ በዓል ኣብይ ቀይ ባህራችን ገለመለ ገለመለ ዝብሎ ዘሎ ከምኡ ገይሩ ዝደረፈሉ የሎን። በጃኹም እታ ሕማቕ ቃል ግደፍዋ፣ በጃኹም። የማነ ገብረሚካኤል እዩ ዝበሃል፣ የማነ እቲ ካልእ ኣይኮነን። እሱ እውን እዚኦም ሰውራውያን ደረፍቲ ዝነበሩ እዮም። በዓል ኣልኣሚን፣ በዓል ሑሴን መሓመድ ዓሊ፣ እዞም ናይ ሽዑ ደረፍቲ እምበኣር መብዛሕትኦም ሰውራውያን እዮም ነይሮም። ሰውርይን፣ ሪቮሉሽናሪስ እዮም ነይሮም። እቲ ደርፊ ናቶም ነቲ ሪቮሉሽን፣ ብዛዕባ ሓቂ ዝዛረቡ፣ ብዛዕባ ወጽዓ ዝዛረቡ። ጸሃይቱ በራኺ ቀዳመይቲ ፌሚኒስት ናይ ኤርትራ እያ ነይራ። ኣዋልደየ ኪዳ ዕበዳ፣ ላዕለዋይ ሰማይ ዶ ኣሎ ሜዳ ክትብል ኮላስ ፈሽ በላ እያ ትብለን ነይራ ነተን ኣዋልድ። እምባ ብዙሓት ከኣ ተቐቢለንኣ። ኣብ መወዳእታ ለበዋ ዶ ክብላ ምሕጽንታ ወላ ብድሆ፣ ብድሆ ትሓይሽ መስለኒ። ነዞም ኩሎም ኣርቲስት ደጊመ ክብድሆም። ከምኡ ዓይነት ደርፊ ንደሊ ኣለና። ሰሚዕኩምዎ ከምዚ ኩሉ ዝብሎ ዝጸናሕኩ ሃገራዊ ደርፊ፣ እዚ ናይ ክልል ደርፊ ቁሩብ ኣጉድል ኣብሉ። ብዙሕ ኣለና ከምኡ ንርእዮ ኣለና። እቲ ቴሌቪዥናት ብዘይክኡ ካልእ ስራሕ የብሉን። ሕጂ በጃኹም ሃገራዊ ደርፊ ግበሩ። ሃገራዊ ደርፊ፣ እቲ ናይ ቅድም ቅዲ ገዲፍኩም ካብኡስ ሓደ ስጉምቲ መጺእኩም ሪቮሉሽናይዝ ግበርዎ። ናትኩም ሪቮሉሽን ግበሩ። ኣብ መጨረሻ ብዛዕባ ዝኾኹናይ ከዕልለኩም። ገሊኦም ሰባት ተሰናቢዶም ነይሮም፣ እዚ ካኹናይ ጠፊኡና ገለ እንዳበሉ ይካሰሱ ነይሮም። ዘይፈለጥዋ ነገር ነይራ ግን ብጣዕሚ ሓሚሙ ነይሩ። እቲ ዝበለጸ ሕክምና ኣብ ኣስመራ እዩ ዘሎ ኢሎምኒ። ከይድ ገዚኤ ሰዲደዮ። በይኑ በጺሕዋ ኣስመራ፣ በይኑ ከይዱ ብነፋሪት ሰዲደዮ። ወረቐት ጥራሕ ኣብዚኣ ገይረሉ። ካብቶም ዝፈልጦም ሰባት ከም ዝብለንስ ኣብቲ እንዳ ሓኪም ምስ ወሰድዎ ኣበይ ኣሎ እቲ መሕለፊ ወረቐት ዶ እቲ ናይ እንታይ ናይ ጣዕሳ ወረቐት ገለመለ ኢሎም። ኣንታ እዚ ደርሆ እዩ ወዲ ዓዲ እዩ ገለመለ እንተበሎስ ኖ ኖ ብዘይ ወረቐትሲ ኣይኣቱን እዩ፣ ከመይ ገይሩ ብዚ ኣትዩ ገለ ኢሉስ ተማዒትዎም። ሕጂ ዕሽዮሞ ኣንታ ናይ እንዳ ኣቦይ ክስቶ እንዲ ናይ እንዳ ኣቦ ክስቶ እዩ ከምዚ ኢሉ ሃዲሙ እዩ ነይሩ ምስ ሓንቲ ኣንስተይቲ ረኺቡ ሃዲሙ ነይሩ። ሕጂ ተመሊሱ ወዲ ዓዲ እዩ ደሓን ኣይተሓዘሉ ገለመለ ኢሎሞ ፈዊሶሞ። ኤኒወይ ከምዛ ትርእይዎ ዘለኹም ብልጭልጭ እንዳበለ ማሳጅ ገይሮምሉ ዘይትን ዘይቲ ኮይኑ መፂኡ እብለኩም። ናይ ሓቁ እታ ፋይል ጠፊኣ ነይራ። ሕጂ ረኺበያ። እሞ እዚ ካኹናይሲ ካብቲ ዝነበሮ ሕማም ኣምላኽ ምሒርዎ ጥዕዩ መፂኡ ኣሎ። ንስኹም እውን ተማሒርኩም ኣለኹም።